شالوم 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 بيتساب እግዚአብሔር አምላክ ሰላምን ጸጋን ምሕረትን ሓለዋን ፍቅሪ እግዚአብሔር አምላክ ድበጽሐልኩም አና ሓውኩም ሰላሕ الدين ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ደብል ፕሮግራምና ድፉነዩ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎሚ እውን ከም ትትማልላሃብኩም ናቱ ተመሳሳሊ ቃል ከካፍለኩም እግዚአብሔር አምላክ ስሙ ዝተባረኸ ይኹን ሎሚ እንካፈሎ እትመገዲ ሓደ ይድብድዩ እትመገዲ ሓደ ክብር እግዚአብሔር አምላክ ይኹን አይናይ መገዲ ሓደ እትመገዲ ኸና በይ ዘብጽሕና ሓቢርና ክንርኢና ክብር እግዚአብሔር አምላክ ይኹን ብዙሕ ጊዜ በዛራርባ ሰብ ማለት ናይ ሰብ አዛራርባ ካብ ናይ ሰብ አእምሮ ካብ ናይ ሰብ ሓሳብ ዝፍልፍሉ ብዙሕ አዛራርባታት አለው ንኽሰምዖም እኳ ጥዑማት እንትኾኑ ግን ብጣዕሞም ደይኮነት ዋና ገዳሲ መጽሐፍ ቅዱሳውያን ደም ይትገዳሲ ክሳዕ ክንደይ ጽቡቃት ይመስሉቶም ቃላት ደይኮነ ገዳሲ ክሳዕ ክንደይ አምላኻዊ ሓሳብ ኣለዎም ይገዳሲ ስለዚ ከም አዛራርባ እንዛረቦን ነዊሕ ጊዜ ንጥቀመሉ ዝነበርና በብዘለናዮ ዴና ብሓደ አምላኺና በብዘለናዮ ክኒስትራን ተኣተና ዴና ብሓደ ገዛኢና ኩሉ በብዘለዎ ናብ ሓደ አምላኺና ንኣቱ ዝብል አዛራርባታት ኣሎ በዚ ዛራርባ ዝዓቢና ኢና ግን ብሓቂ መጽሐፍ ቅዱስ ከምኡ ይምህረና ድዩ በብዘለኻዮ ናብ እግዚአብሔር መእተው መገድታት ኣለዎ ድዩ እግዚአብሔር ብዙሕ መገድታት ዲደለዎ ነዚ ሓደ አምላኽ ከብብዙሕ መገድታት ጌርካ ዲኻ ተኣትዎ ወይስ እዚ ሓደ አምላኽ ከምቲ ንሱ ሓደ ዝኾነ ሓደ መገዲ ጥራሕ ይደለዎ መጽሐፍ ቅዱስ ስለዚ ነገር እዚ እንታይ ይብል እንድሕር መጽሐፍ ቅዱስ ብዙሕ መገድታት ኣሎ ናብ እግዚአብሔር ተኣትውሉ እንድሕር ኢልና ሓቂ ማለት እዩ ትሰብ ዝዛረቦ በብደለኻዮ ክትኣቱ ትኽእል ኢኻ ናብኡ እንድሕር መጽሐፍ ቅዱስ ብዙሕ መገድታት የለን ተዳኢሉ ግን እትሰብ ሓሲዩ አምላክ ግን ሓቂ ኢየሱስ ጎይታ እዩ መጽሐፍ ከምዚ ይብል ኣብ ዮሐንስ ምዕራፍ 14 ልብኹም ኣይሸበር በአምላክ እመኑ በአይውን እመኑ ኣብ ቤት አቦይ ብዙሕ ማሕደር ኣሎ እቲ እንተዘይህሉ ብበልክኹም ነይረ ስፍራ ከዳልወልኩም ኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኹ ከምኡ ንስኻትኩም እውን ኣብኡ ምእንቲ ክትኮኑ ተመሊሰ ክመጽእ እሞ ናባይ ክወስደኩም እየ ኣነ ናበይ ከም ዝኸይድ ትፈልጡ ኢኹም መገዱን ትፈልጥዎ ኢኹም ቶማስ ከኣ ጎይታ ናበይ ከም እትኸይድ ኣይንፈልጥን ኢና እቲ መገድኸ ከመይ ጌርና ኢና እንፈልጦ በሎ ኢየሱስ ከኣ መንገድን ሓቅን ህይወትን ኣነ እየ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን ሪኢኹም ኢየሱስ ክርስቶስ ስለ ናብ እግዚአብሔር አቦ ምምጻእ ስለ ናብ ዘለዓለማዊ ህይወት ምምጻእ ስለ ምድሓን ስለ ንዘለዓለም እግዚአብሔር ምንባር ስለ ናብ ፍቓድ አምላኽ ምብጻሕ ክዛረብ ከሎ ኣርጊጹ ሓደ ቃል ኣቐሚጡልና ናብ ናይ እግዚአብሔር ፍቓድ ክትበጽሑ ትደልዩ እንተደኣ ኾንኩም ናብ ሓሳብ አምላኽ ክትበጽሑ ትደልዩ እንተደኣ ኾንኩም ናብ ኣቦ ክትመጹ ትደልዩ እንድሕር ኮንኩም መንገዲ ኣሎ ናብ ኣቦ ዘብጽሕ መንገዲ ኣሎ እዚ ናብ ኣቦ ዘብጽሕ መንገዲ ድማ እቲ ካብ ኣቦ ዝመጻኹ ኣነ ጥራሕ ምኽንያቱ ብጀካ ኢየሱስ ክርስቶስ ምስ ኣቦ ዝነበረ ካብ ኣቦ ድማ ዝመጸ የለን ካልእ እሱ በይኒኡ ካብ ኣቦ ወፂኡ ናብ ፍጥረት መጺኡ እሱ በይኒኡ ኸኣ ንፍጥረት ናብቲ ዝወጾ ስፍራ ከብጽሖ ዝኽእል ባዕሉ ኢየሱስ ቀጺሉ ብዘይ በኣይ ኢሉ ሪኢኹም ብዘይ በኣይ ናብ ኣቦ ክትመጹ ኣይትኽእሉን ኢኹም ብኻልእ ኣዘራርባ እንተ ደኣ ባዕሉ ጎይታና ኢየሱስ ክርስቶስ ብዘይ ብእኡ ናብ እግዚአብሔር ኣቦ ክንበጽሕ ከምዘይንኽእል ኣርጊጹ ገዲፉልና ኸይዱ ናብ እግዚአብሔር ኣቦ መብጽሒ 3-4 መንገድታት የለውን ማለት እዩ ናብ እግዚአብሔር ኣቦ ናብ ኣምላኽ ናብ ፍቓዱ ናብ ሓሳቡ ናብ ታብኡ ዘላ ህይወት ተብጽሕ መንገዲ ሓንቲ ጥራሕ ሪኢኹም መንገዲ ህይወት ሓደ እዩ መንገዲ ምድሓን ሓደ እዩ መንገዲ ዘለዓለም ሓደ እዩ መንገዲ አምላኽ ሓደ እዩ እግዚአብሔር 10 መንገድታት የብሉን እግዚአብሔር ሓደ እዩ ንሱ መንገዱ ከዓ ሓደ እዩ እቲ ሓደ መንገዲ ናይ እግዚአብሔር ከዓ ወዱ ኢየሱስ ክርስቶስ እዩ ሃሌሉያ ሪኢኹም ብጀካ ኢየሱስ ክርስቶስ ፍጹም ናይ እግዚአብሔር ፍቓድ ዝረአየሉን ፍጹም ናይ እግዚአብሔር ፍቓድ ዝግለጸሉን መንገዲ ካልእ የለን
بجك إيسوس كريستوس كم حسب أملاك حق زخونة كالي يلن بجك إيسوس كريستوس كالي هيوت يلبون سلازي إذا كل فترة زدالي زولو صدقي إذا كل فترة زدالي زولو أملاخ إذا كل فترة زدالي زولو خبري عسرت من قد يبلون حتى أتا من قدي أتمقد خاء قويتانا إيسوس كريستوس بعليو إيسوس نزل عالم قويتايو آدم حاتيات مسقبرة كام نايقزي أمير كبر تسوقيو كام قدت إيدن وطيو نقرقن آدم اتلوست زغبورو نايقزي أمير هلونا نايقزي أمير كبري نابت خبرت نفترة النقنا زأتو نابت خبرت نفترة زمت حانت معصوت رحان الله أتا معصوتي آدم إيسوس كريستوس بعليو إيسوس كريستوس معصو خبريو إيسوس كريستوس معصو مدحانيو إيسوس كريستوس معصو هيوتيو نزي يسوس زي شللاي نقولو نزي يسوس زي عينك قالولو نزي يسوس زي لبنا خي كفتنا له جيزي يخيدنا نمتاي تتبهاله بزي زي معصو زي اتددليو زلنا نايزل على بهيوت كنرخبو ينخلنينا بزي زي معصو زي اتددليو دلنا أملاخ كنبصحو ينخلنينا نجزي أبيهر بقليلو زبصحنا انكو من قدو ودو بعليو ناب لب أملاخ زبصحنا ودو بعليو እግዚአብሔር ሓደ እዩ መንገዱ ኸኣ ሓደ እዩ ስለዚ ሎሚ ንኣምላኽ ትደሊ ሰባት ንኣምላኽ ትጾምኡ ሰባት ንእግዚአብሔር ብሓቂ ክትፈልጥዎ ትደሊ ደኣ እንተዳ ኣለኹም ኮንኩም ሓሳብ ኣምላኽ ክትርድኡ እንተዳ ትደሊ ኣለኹም ኮንኩም እቲ መንገዲ ኢየሱስ እዩ ንኢየሱስ ሓዝዎ ነቦ ክትፈልጥዎ ንኢየሱስ ኪድዎ ናብ እግዚአብሔር ክትበጽሑ እትደልይዎ ዘለኹም ኣምላኽ ብብዙሕ ምጻምኩምን ብብዙሕ ጻዕርኹምን ኣይትበጽሕዎን ኢኹም ኣይንበጽሖን ኢና ኖ ኖ ኖ ኖ ኖ እኹል ኣይኮነን እቲ ንሕና ንገብሮ ናብ እግዚአብሔር ከብጽሕና ናብ እግዚአብሔር ከብጽሕና ብቑዕ መንገዲ ኢየሱስ ክርስቶስ እዩ እግዚአብሔር ኣምላኽ ንፍጥረት ሓያል ፍቕሪ ስለ ዘለዎ ናብ ናቱ ክብሪ ናብ ናቱ ህልውና ፍጥረት ንኸኣቱ እቲ መንገዲ ንኹሉ ፍጥረት ብማዕረ ከፊቱሉ እዩ ነገር ግን መን ይኽዶ መን ይጥቀመሉ መን ይእተዎ ዝማዕጾ እዚ እቶም ዝተረድኦም ጥራሕ እዮም ዝጥቀምሉ ክቡር እቲ መንገዲ እንድሕር ኬድካዮ ናብ ዝኸበረ ስፍራ እዩ ዘብጽሐካ እቲ ዝገርመኩም ግን እዚ መንገዲ እዚ ብናፃ እዩ ዝእቶ ሎሚ ንኢየሱስ እመን ናብ እግዚአብሔር ኣቦ ክትበጽሕ ሎሚ ንኢየሱስ እመኒ ናብ እግዚአብሔር ኣቦ ክትበጽሒ ብዘይ ኢየሱስ ካልእ መንገዲ የለን ብዘይ ኢየሱስ ካልእ ህይወት የለን ብዘይ ኢየሱስ ካልእ ሓቂ የለን በይኑ ካልኣይ ሳልሳይ ተወሳኺ ዘይብሉ ሓቂ ኢየሱስ እዩ ስለዚ ሓቂ ትደሊ ዘለኹም ንኣምላኽ ብሓቂ ክንፈልጦ ንደሊ ኣለና ኣይናይ ናይ ሓቂ ኣምላኽ ትብሉ ዘለኹም ንዓኹም እንኳ ሓጎሰኩም ናይ ብሓቂ ኣምላኽ ኢየሱስ በዓል እዩ ስለዚ ሎሚ ነዚ ጎይታ እዚ ኪድዎ እሞ ኣብ ሓቂ ክትበጽሑ ኢኹም ክትከልዎ ትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ በዚ ዝሃብካን ዕድል የመስግነካ ኣለኹ ኢየሱስ ክርስቶስ ስለይ ዝኸፈሎ ዋጋ ኣብ መስቀል ስለይ ዘፍሰሶ ደሙ ይኣምኖ ኣለኹ ስለይ ሞይቱለዩ ብሳልሰይቲ መዓልቲ ድማ ተንሲኡለይ እሞ እቕበሎ ኣለኹ ካብዛ መዓልቲ ኢየሱስ መድሓኒየይ ጎይታይ ኣምላኸይ እዩ ንዕኡ ብምእማነይ ካብዛ ሰዓት እዚኣ ሓድሽ ፍጥረት እየ ሃሌሉያ እዛ ውሳነ ዝወሰንኩም ከም ድወሰንኩምማ ጽሓፉልና እቲ መንገዲ ድማ ክንምህረኩም ኢና ሻሎም